ጥዕና ሃበለይ ዝኸበርኩም ተኸታተልቲ መደብ ማዕድዘተ ኩሉ ሻብ በዚ ሰዓት እዚ ናባኹም ነብሎ ትሕዝቶ እዩ ማለት እውን ካብ ሰዓት 12 ጀሚሩ ክሳብ ሰዓት 1 ምሳኹም ሓቢርና ኣብ ዝተሓረዩ ኣጀንዳታት ዛዕባታት ይህን እንብለሉ መድረኽ እዩ ንሎም ድማ ከም ተለመደ ኣነ ኣብርሃም መስኳሉ ከም ድማ መሳርሕተይ ፍሳ መብራህቱ ብምዃን ክልተ ዓበይቲ ዛዕባታት ሒዝና ክሳብ ሰዓት 1 ምሳኹም ክንጸንሕና ንሎሚ ዝሓረናዮም ርእስታት እንምዝኻር ዝኣክል ጉዳይ ዲፕሎማሲ ቀዳምነት ዝሃብናዮ ዛዕባ ይኸውን ከም ዝፍለጥ ኢትዮጵያ ኣብ ዝመዳይ ዲፕሎማሲ ተሪኦ ዘላ ዝላን ለውጥን ዕብየትን ብራኸን ታዮም ዝመስሉ ዝብሉ ነገራት ዝተረኸቡ ውጽኢታት ሕፅር ኣቢልና ክንህሶም ክንፍትን ኢና ብኸላይ ብርኪ ዝሓዝናዮ ጉዳይ ድማ ጉዳይ ኢትዮጵያ ተፍሪ ምንቅስቃሱን ውጽኢቱን መሰረት ጌርና ኣብ ዘፈርዚ ኣብ ኢንዳስትሪ ምዝማነ ምዕባይ ዝኽየድ ዘሎ ክያዶ ታይ ይመስል ንስውን ዳህሳስ ክንገብረሉ መሪፅና ኣለና እሞ መዘውር ሪሞትኩም ካብ ኢቲቪ ላንጉጅ ተዘይቀይርኩም ክሳብ ሰዓት 12 ጀሚሩ ሰዓት 1 ምሳና ተጸኒሕኩም ዓበይቲ ሓሳባት ክነካፍለኩም ኢልና ተስፋ እንገብር ንስኹም ብተመሳሳሊ ኣብ ገዛኹም ኮይንኩም ምስ ማሓዝትኩም ምስ ስድራኹምን ሓሳባት ትላወጥሉ ዕድል ክልኢልና ተስፋ እንገብር ሞ ምሳና ክጸንሑ ንዕድም ፍሽ ኳዕዳን መጻኽ ኳዕዳን ጸናኻርሽ أمتوي كم تزجلز قوة قداي دبلوماسي قدام يزجرنا يوزعنا أيمو خم تفلتو فلاي دحري السنة لوت من قست ممسا بدبلوماسي تبيع مستفر لها قرات تقول الله خلت هاوي هون أهو قراوي علم لخاوي ركبات عبيت لو تاتن ربحاتاتن نامس وزخد اللغة تاتلو إثيوبيا خم إثيوبيا فلايد ما مقامات إتحفرت أفريقيا مستمخانا ببرك علمون بركز ولو دبلوماسي تات زنور الله كتما مستمخانا حزحزي مستريو زلا ناي كتما معبالي يكون مستريو زلا سلوت زخانه معبالتات تاساسيرو باورو دما اب قرن افريكا زلوا تهاجنتن تدلاينت بግምት ዘእተወ ብርክዝ በላ ሀገራትን ብርክዝ ወሉ መራሕትን ብርክዝ ወሉ ጉዳያትን ድማ ምስ ኢትዮጵያ ተኣሳሰረለውሞ ለምቀነ ብርክዝ ወሉ ምስ ዲፕሎማሲ ተኣሳሰሩ ዓበይቲ ስራሕትና ተወገኑ መጽዮም ኣብ ኬንያ ዝነበረው ዓላ ተኸታተል ኻይት ኮኒ ኻፊሽ ድሕሪ ከዓ ጉተሬዝ ውን ናብዚ ናብ አዲስ አበባ ዝመጽሉ ብርክዝ በለ መልእኽቲ ዝህበሉ መድረኻት ወሰናደሉ ኩነታት ይረሞ እዚኦምን ካልኦት ምን ተኣሳሲርና ኣብ ዚ ዲፕሎማሲ ዓውዲ ከም ሃገር ዝካየድ ዘለው ለውጥታትን ዝላታትን ዘምጽ ዘለው ውጽኢታትን ታዮም ዝብሉ ነገራት ኣብኦም ሓሳባት ክንላወጥ ሞ ንዓኻ ቀድም ጽቡቕ ኣብርሽ ወኸምቲ ልገለጽካዮ ኣብዚ ሎም ቀነ አዲስ አበባ ማእኸል ዲፕሎማሲ ዓለም ኮይናላ ማል ይካልዩ እንተናስ ምግናን ይኮነን ጉድ ሓቂ ዚንወልናሉ ምኽንያት ኣብዙ ለሓለፈ ሰሙን ወይ መውዙ ሒዝና ዘለና ሰሙን ርኢኻ ተወይንካ ዝተፈላልየ ፍጻመታት ኣብ ማእኸል አዲስ አበባ መቐመጢት ማእኸል ዲፕሎማሲ ዓለምን ማእኸል ሕምብርት መቐመጢት ሕብረት ኣፍሪካን ዝኾነት አዲስ አበባ ብዙሓት ዛዕባታት ክሳለጡ ቀንዮም እዮም ካብኣቶም እቶም ብቀንዲ ዋና ዋና ኢልና ንጸርሖም ታሪና ትናለ ሙቕነ ዝነበረ ንኣብነት ናይ ወዲ ሕራት መንግስታት መበል 80 ዓመት ምስረታ መሰረት ምግባር ዝተሳለጡ ዋዕላታት ነይሮም ዋና ጸሓፊ ናይቲ ውድብ ናይቲ ወዲ ሕራት መንግስታት አንቶኒ ጉተሬዝ ውን እዚ ምኽንያት ምግባር አዲስ አበባ መጽዮም ዑደት ውን ዘካይዱሉ መደረውን ዘስምዑሉ ኩነታት ነይሩ እዚ ታዩ ኢትዮጵያ ኣብ ዓለም ዘለዋ ባይታ ኣብ ዓለም ዘለዋ ፈጣርነት ጽዑንቶ ፈጣርነት ንዓዘዘና ገዘፈ ይመጽሎ ምዃኑ መርኣያ እዩ ምኽንያቱ ወዲ ሕራት መንግስታት ማለት ናይ ዓለም ናይ መንግስታት ውድብ ዝተወደብሉ ናይቶም ልሳን ኮይኑ ዘገልግል ማለት እዩ ስለዚ አንቶኒ ጉተሬዝ ውን ኣብ ኢትዮጵያ መጽዮም ኢትዮጵያ ዘለዋ ብጽሒት ኣብ ሰላም መረጋጋዕ ኣብ ቁጠባ ተርእዮ መላ ብፍላይ ካብ ግዜ ናብ ግዜ ከተማ አዲስ አበባ ድማ ተርእዮም ዘላ ምዕባለታት ከምኡ ድማ ኢትዮጵያ ተርእዮም ዘላ ምዕባለታት ውን ብዘርኢ መልክዑ እዮም ክገልጹ ቀንዮም ኣፍቶም ዘጋጠሙ መድረኻት ብፍላይ አንቶኒ ጉተሬዝ ዝበልዎ ቃል ብቃል ምግላጽ ዝኣክል እንታይ ነይሩ አዲስ አበባ በዓመት ሓደ ግዜ ቢያ እንተናእሰ ይመላለስ ይመጽእ ግን አዲስ አበባ ብናይ ፍጥነት ብርሃን ብዝኣክል በብግዚኡ በብእዋና ተቀየረት ዘላ ሃገር እያ ዘላ ከተማ እያ ስለዚ አዲስ አበባ ድማ ተምሳሌት ናይ ኢትዮጵያ ጌርካ እያ ትወሰድ ስለዚ ኢትዮጵያ ከምቲ ብታሪክ እንፈልጣ ብናይ ታሪክ ዝማዕበለት ብዙሕ ታሪካት ዘለዋ ዓዲ እያ ኢትዮጵያ ስለዚ ሕዚ ውን ቀጻልነት ዘለዎ ናቱ ታሪክ ናይ ባዕላ እጃም ባይታና ንጽፈት እያ ስለዚ ኢትዮጵያ ኣብ ምዕባል ትርከብ ካብተን ምዕባል ዘለዋ ሃገራት ዓለም ብቕልጡፍ ምዕባለ ተረጋግጽ ዘላ ሃገር እያ ዝብል
መልእኽቲ ዘለዎ እዮም ከዛረቡ ሰሚዕና ስለዚ ኢትዮጵያ ኣፍቲ ዝነበራ ብቁጠባ ክትብሎ ትኽእል ብኢኮኖሚ ማለት እዩ ብዲፕሎማሲ ከምኡ ድማ ብናይ ሰላምን ድሕንነትን ናይዚ ኣህጉር ወይ ናይዚ ከባቢ ዘሎ ዋና ሓላዊት ዋና ዘብዒ ኮይና ከተገልግለሉ ትኽእል ኣብ ኢትዮጵያ ድማ ዓለማት ብዙሕ እምነት ዘለዎም ምዃኑ መረጋገፂ እዩ ስኢልካ ካብ ባይታ ተላዒልካ መፂኻ ዑደት ዝግበረሉ ኣይኮነን እዚ ዝተገበረሉ ምክንያት ናይ ባዕላ ዝኾነ ኣብ ዓለም ባይታ ዘለዋ ምዃና ዘርኢ እዩ ካሊእ ናይ ፈረንሳይ ኣብ ሃገራት ኣውሮፓ እንተሪኢኻ ብሰፊሑ ፅዕንቶ ዘለዎ መሪሕነት ዘለዎ ካፕተን ዘለዋ ሃገራት ኣውሮፓ ፈረንሳይ ኣብ ቅድሚት ፅራሕ እያ ዘዋሪት ያልካ እውን ክትወስዶ ትኽእል ኢኻ ስለዚ ብሃገር ናይ ፈረንሳይ መራሒ ፕሬዚደንት ኢማኑኤል ማክሮን ድማ ርኢኻ ምስ ቀዳማይ ሚኒስተር ዶክተር አብይ አሕመድ እዞም ፕሬዚደንት እዚኦም ሕዚ ጥራሕ ኣይኮኑን መፅኦም ብተደጋጋሚ እዮም ዝመፁ ስለዚ እቲ ፃዕቂ ናይቲ ምምፅኦም እውን ትርጉም ኣለዎ ኢልካ ኢኻ ትወስድ ብፍላይ ምስ ናይ ኢትዮጵያ ታሪክን ሓድግን ሰላምን ምርግዓን ቁጠባን ዘሎ ዝምድና ካብ ግዜ ናብ ግዜ ፈረንሳይ ትገብሮ ዘላ ኣብ ኢትዮጵያ ሰፊሕ ኢንቨስትመንት እዩ ሓድግታት ምፅጋን ርኢኻ ትኮይንካ ከዘብዞም ነባራት ዝበሃሉ ሓድግታት ኢትዮጵያ ኣብ ዓለም መዝገብ ናይ ዩኔስኮ ዝተመዝገቡ ሓድግታት ሳቶም ንኽፅገኑ ሓድጊ ኮይኖም ቀጻልነት ናብ ውሉድ ወለዶ ክመሓላለፉ ትገብሮ ዘላ ፃዕርታት ኣሎ ብቴክኖሎጂ እውን ከምኡ ተመሳሳሊ ኣብ ሕርሻ ዘሎ ቴክኖሎጂ ፈረንሳይ ኣብ ኢትዮጵያ እውን ክላመድ ኣዳፕት ክግበር ካብኡ ክውሰድ ምእንታን ዝግበሩ ስምምዕነት ዝግበሩ ናይ ተመክሮ ልውውጥታት ኣለዉ ካብ ሓሊፉ ኣብ ቴክኖሎጂ ኣሎ ብፍላይ ቴክኖሎጂ ብጣዕሚ ሰፊሕ ሃፍቲ ሰፊሕ ፍልጠት ይጠልብ እዩ ተባሂሉ ዝናይ ጂኦተርማል ሓይል ኣሎ ጂኦተርማል ማለት ካብ እንፋሎት ወይ ድማ ካብ ናይ መሬት ከርሰ ምድሪ መሬት ወፂኡ ሓይሊ ከፈልፍል ዝኽእል ዓይን ተፈጥሮ እዩ ናይ ተፈጥሮ ጋዝ እዩ ናይ ተፈጥሮ ሃፋ ማለት እዩ ስለዚ እዚ ኣብ ፈረንሳይ ሃገር ዘሎ ተመክሮ ኣብ ዓለም ዘሎ ተመክሮ ኣብ ኢትዮጵያ እውን ክትግበር ኣብ ኢትዮጵያ እውን ክስራሕ ዝተፈላለዩ ስምምዕነታት ተገይሮም ምስ ቀዳማይ ሚኒስተር ዶክተር አብይ አሕመድ እውን ዕላዊ ዘተ ተገይሮም ስምምዕነት ዝተበፅሐሉ ኩነታት ኣሎ ስለዚ መራሒ ሃገር ፈረንሳይ ኢማኑኤል ማክሮን ኣብ ኢትዮጵያ ክመፁ ከለዉ ከዚ ንመበል ሳልሳይ ግዜ ካብ ቀረባ ግዜ ናብዚ እኳ እንተሪእና እዮም እዚ እንታይ እዩ ዘርእየካ ኢትዮጵያ ኣብዚ ቀርኒ ዘለዋ ወይ ኣብዚ ዞባ ዘለዋ ብፅሒት ብፅዑንቶ ፈጣርነት ኣብ ምዕምባል ትርከብ ሃገር ብሰላምን ድሕንነትን እውን ዘብዕና ኩነት ትመፅእ ዘላ ምዃና ኣብዚኣ ዓዲ እዚኣ ብዙሓት ሃገራት ዓለም ተንፅዑንቶ ፈጠርቲ ዓበይቲ ሃገራት ዝበሃላ ዝማዕበላ ሃገራት ኣብ ኢትዮጵያ እምነት የንብራ ምህላወን መርኣያ መረጋገፂ ኢልካ ክትወስዶ ትኽእል ኢኻ ብተመሳሳሊ ቀዳማይ ሚኒስተር ዶክተር አብይ አሕመድ ኣብ ዝቐረባ ግዜ ምስ ናይ IMF ናይ ገንዘብ ትካል ሓላፊት እውን ዘተካይዶም ነይሮም እዮም ስምምዕነታት ተካይዶም ነይሮም እዮም ስለዚ ኢትዮጵያ ኣብ ዝቐረባ ግዜ ተሪኦም ዘላና ብዲፕሎማሲ ይኹን ብቁጠባ ብሰላምን ምርግጋዕን ፀብለልታ ናርኤ ምዃኑ መረጋገፂ እዩ ካብዚ ብተወሳኺ ኣብ ዝቐረባ ግዜ ብሪክስ ኣባል ካብዘን ኣባል ሃገራት ብሪክስ ሓንቲ ኮይና ኢትዮጵያ እዚ እውን ብናይ ሚኒስተር ጉዳያት ወፃኢ ሃገራት ኣብዘን ኣባል ሃገራት ኣብ ህንዲ ኒው ደልሂ ኣኸባ እናተኻየደ ፀኒሑ እዩ ኣብዚ ዝሓለፈ ሰሙን ማለት እዩ ኣብዚ እውን ናይ ኢትዮጵያ ተወከልቲ ብሚኒስተር ጉዳያት ወፃኢ ዶክተር ጌዲዮን ጢሞቴዎስ ዝተመርሐ ጉጅለ ልኡ ካብኡ ከይዱ ተሳትፉ እቲ ፍትሓዊ ናይ ዓለም ናይ ሃፍቲ ኣጠቃቅማ ንክህሊ ፍትሓውነት ንክህሊ ስሩዕ ዝኾነ ርክብ ንክህሊ ኢትዮጵያ ዘለዋ እጃም ኢትዮጵያ ዘለዋ መርገፂ ኣብቲ መድረክ ተረኺቡ ከንፀባርቕ ቀኒኡ ብትጉጅለ ልኡ ካብዚ ብተወሳኺ ኣብቲ መድረክ ኣብቲ ኣባል ብሪክስ ዝገብርዎ ዝነበሩ ዕላዊ መደረን ዕላዊ ዘተታትን ብተወሳኺ ድማ ብዚ ባይላተራል ዝበሃል ርክብ ምስቶም ናይ ሚኒስተር ጉዳያት ወፃኢ ካብ ዝተፈላለዩ ሃገራት ዝመፁ ጌዲዮን ጢሞቴዎስ ምስቶም ካብ ዝተፈላለዩ ሃገራት ዝመፁ ሚኒስተር ጉዳያት ወፃኢ ዘተካይዶም ዘለና ናትና ድልየት እንታይ እዩ ናትና ተስፋ እንታይ እዩ ናትና ድልየታት እንታይ እዩ ምስ ካልኦት ሃገራት ዝህልየና ርክብ እንታይ እዩ ረብሓናን ጉድኣትናን ብዘሕሉ መልክዑ ጉድኣት እውን ከይበፅሕ ረብሓና እውን ከየምልጠና ካብ ዝኾነ ሃገር ናይ ኢትዮጵያ ናይ ዲፕሎማሲ እዚ ባይላተራል እዚ ማልቲ ናይ ዲፕሎማሲ ዓይነት ስርዓት እያ ተኽተል ኢትዮጵያ ካብ ዝኾነ ኣካል ፀላእየ ትብሎ እውን ይብለይ ፈታዊ ትብሎ የብላን ኩሉ ደንበይ ትፈልን ስለዚ እዚ እንታይ እዩ ክትርብሖ ክትምዝምዞ ዝግባእ ካብ ዝኾነ ሃገር ክትርባሕ ረብሓ ክትረክብ
ዘኽእላ ዓይነት ናይ ዲፕሎማሲ ከይዲ ስርዓት እያ ትኽተል ዘላ ሶ ካብ ዝኾነ ሃገር እዚ ምዕራባዊ ዝኾነ ፖል ከፊላ ልትኽተሎ ወይ ትስዕቦም ሃገራት ወይ ተፈልየ ፍቅሪ ልትመስረተሎም ሃገር ይኾን ኣብ ኢንተረስታ መሰረት ገይራ ወይም ድማ ኣብ ድሌታታ መሰረት ገይራ ልትመስርቶም ርክባት እዮም ዘለዋ ስለዚ እዚኦም ምባል ንኽእል ኢና ምናልባት ኣብርሽ ቀጽል ሞ ኣነ እውን ሓሳብ ርኢክ ምለስ ይኽእል ብርክት ዝበሉ ጉዳያት ካልዕልካ ፊሽ ከምቲ ዝብልካዮ ሎምቅነ ኣብ ኣዲስ ኣበባ ዝነበረ ናይ ዲፕሎማሲ ውፅኢታትን ፃዕርታትን ኣፈውፅኦም ክናገሩ ዝኽእሉ ብተግባር ዝረአዩ ጭቡጥ ዝኾኑ ነገራት እዮም እናተሳለጡ መፅኦም እዮም ያው ከምቲ ዝብልካዮ ፈረንሳይ ናይ ኢትዮጵያ የማነይቲ ዕድልና ኮነ ዝመፀትሉ ዕድልና ተፈጠረ ይመፅሎ ኢልካ ሙሳድ ይከኣል እዩ ሓደ ግዜ ክልተ ግዜ ሰለስተ ግዜ ናይ ሓንቲ ሃገር መራሒ ምምፃእ ምምላስ ማለት ክንደይ ተዓንቶ ዝብልካዮ ነገር ምድጋም ኣጽንኦት ንምሃብ ተዘይኮይኑ እንደና ኢትዮጵያ ተባሃጊት ተደላይት እናኾነት ትመጽእ ከም ዘላ ብዘዋ ቁልጭ ኣቢሉ ዘርኢ ፋክቶሪ ኢልካ ተወስዶ ትኽእል ጉዳይ ፊሽ ምናልባት ክመጽእ ከለው ድማ ቀሊል ነገራት ይኾነን ፈረንሳይን ኢትዮጵያ ትሕግዝ ዘላ ብሓሳብ ጥራሕቲ ይኾነ ብተግባር ዝጭበጥ ናምነት ሓይሊ ባሕሪ ኢትዮጵያ ክጣይሽ ናይ ፈረንሳይ እጃም ትዛዓበ ግደ ነይሩ ሓይል ሰብ ምስልጣን ኢትዮጵያ ናብ ፈረንሳይ ከይዶም ጥራሕቲ ይኮነ ናይ ፈረንሳይ ሰሙያዊ ናብ ኢትዮጵያ መፅኦም እውን ሓይሊ ባሕሪ እዚ ብክልተ እግሪ ጠጠው ክብል ኣብ ምግባር ዘሎም ባህጊ ዓብይ ነገር ይዘርኢ እዚ ምስ ከይዱ ምስ በሪ ባሕሪ ኢና ነተኣሳስሮ ኢትዮጵያ ሓይሊ ባሕሪ ትሃንፅ ዘላ ትሓቶ ዘላ ሕቶ ናይ በሪ ባሕሪ ጉዳይ ፍትሓዊ ምዃኑ ፈረንሳይ እውን ብሓሳብ ደረጃ ትቕበሎ ምዃና ቅድሚ ሕዚ እውን ዝገለፅሉ ኩነታት ስለ ዘሎ እዚ ሓይሊ ባሕሪ ምጥንኻር ማለት ብኻሊእ ገጽታ እዩ ዘርእየካ ኢትዮጵያ ኣብዚ ናይ በሪ ባሕሪ ኣብዚ ከባቢ ዝቐርና ኣፍሪካ እዚ ብፍላይ ሕዚ ምስ ዝፍጠር ዘሎ ምስ ተኣሳሲሩ ናይ ዝካብ ድሕነትን ጸጥታን ምሕላውን ምርጋዕ እውን ናይ ባዕላ ዝኾነ ግደ ክህልዋ ከም ዝኽእል እምነቶም ዘንብርሉ ምዃኖም ሓደ ዓብዪ መረጋገፂ ኢልካ ኢኻ ትወስዶ ሎሚ ቅነ መፂኦም እናሃለዉ እውን ልዕሊ 56 ሚልዮን ቅርሺ ሓገዝ እውን ዝተገበረሉ ኩነታት ኣሎ ተጋጌቲ ኮይና 54 ወይ 56 ሚልዮን ካቢ ሓገዝ ዝገበረሉ ኩነታት እውን ኣሎ ቅድሚ ሕዚ 54.6 ሚልዮን ብትክክል 54.6 ሚልዮን ቅርሺ ሓገዝ ዝገበረሉ ኩነታት ኣሎ ቅድሚ ሕዚ እውን ዕልካ ኢኻ ፊሽ ከም ላሊበላ ካልኦት ሓድግታትና እውን ንቡር ታሪኮም ቀጻልነት ክህልዎ ሃፍቲ ዓለም እውን ምስ ምዃኖም እዚኦም ተሓፊሖም ነቲ ቀጻሊ ጀነሬሽን እውን ታሪክ እዚ ህያብነቶም ክዘልቕ ኣብ ምግባር ፈረንሳይ ዝዓበየ ግደ እናተፃወተት መፅያ ብተመሳሳሊ ምናልባት አንቶኒዮ ጉተሬዝ እውን ብተደጋጋሚ ከምቲ ባዕሎም ዝበለው እውን ናብ ኣዲስ ኣበባ ተናእሰብ ዓመት ሓደ ግዜ ይመላለስ እየ ዝበልዎ ኩነታት ኣሎ ምስ ውድብ ሕብረት ኣፍሪካ ተኣሳሲሩ ኩል ግዜ እውን ዘይተርፉ ጋሻ ምስ ምዃኖም ካብ ወፃ እውን ከምዚ ብናይ ባዕሎም ጉዳይ ዋኒን እውን ኣብ ኢትዮጵያ ዝመላለስሉ ኩነታት ኣሎ እሞ ኢትዮጵያ ትሪኦ ዘላ ምዕባለ ብዓይኒ ዝመስከርሉ ኩነታት እዩ ዘሎ ጭቡጥ ርኡይ ለኾነ ለውጥ ኣሎ ዝብል ነገር እዩ ተቐሚጡ ኢትዮጵያ እውን ነዚ ዩናይትድ ኔሽን ዘለዋ ክብሪ ብዝተፈላለየ መንገዲ እያ ትገልጽ ያው ከም ትፈልጡ ኢትዮጵያ ኣብዚ ናይዚ ሰላም ሓለዋ ዓብዪ ተመክሮ ዘለዋ ተባሃጊት ተመራፂት ብብርኪ ዓለም ካብ ዘለዋ ሃገራት ኣብ ራብዓይ ደረጃ እውን ክትስራዕ ትኽእል ሃገር ተገይራ እያ ትውሰድ እሞ ኣብ ኣፍሪካ ዘላ ሃገር ግን ድማ ኣብዚ ናይ ዩኤን ፒስ ኪፒንግ ዓብዪ ዝኾነ ሮል ዘለዋ ሃገር ተገይራ ስለ ትውሰድ ከም በዓልቲ ውለታ ተገይራ እውን ትውሰድ ሃገር እያ ኢትዮጵያ እውን ምናልባት ዩናይትድ ኔሽን ክዝክሩ ዝኽእሉ ነዚ መዘከርታ ክኾኑ ዝኽእሉ ቴምብራት እውን ሕቲማ ዕላዊ ዝገበረትሉ መድረኽ ነይሩ ንሶም እውን ነዚ መድረኽ እዚ መሪቖም ዝኸፈትሉን ዕላዊ ዝገበርሉን ኩነታት ኣሎ ብተመሳሳሊ ምናልባት ጉተሬዝ ሪኢ ከምቲ ኮይንካ ንዖም ዝገልጽ ከም ገጸ በረከት ዝተዋሃቦም ናብ ባዕሎም ምስሊ ነይሩ ብጣዕሚ ዝገረሞም ኩነታት ነይሩ ካብ ቆርበት ተሰርሐ ምስቲ ምንባሩ ንዖም ሓድሽ ነገር ኢታ ኣርት እዚ ምናልባት ብሂወት የለውን እዛ ኣርት እዚ ምናልባት ዘላለዊና ኣርቲስት ለማጉያ ዝበሃሉ ኣብ ቢሾፍቲ ዝነበሩ ውሩይ ሰኣሊ ዝጀመርዎ ጥበብ እንድዩ ደቆም ካልኦት ክእላታት እውን ስዒቦም ክኾኑ ይኽእል እዮም ዜርዜር ግን ከም ሓደ ንኢትዮጵያ ዝተዋህቦም ገጸ ባህሪ ኮይኑ እውን ዝቕመጥ እዩ ዜርዜሩ እቲ ጉዳይ ዲፕሎማሲ ክንልዕል ከለና ኢትዮጵያ ምስ ኩለን ሃገራት ዝህልዋ ርክብ ከምቲ ዓንቶ ዝበልካዮ ኣብ እንካ ሂብካ ኣብ ክልተ ኣው ጥቕሚ ዝተደረኸ ኣብ ምትሕግጋዝ ክልቲኢኻ ብሓባር ተዓብየሉ መንገዲ ምኽታል እያ ትጥቀም ያው ናይዚ መርኣያ ክኾነና ዝኽእል ድማ ኣብ ጎረባብታ ዘሎ ምስ ጅቡቲ ንበሎ ምስ ሱዳን ንበሎ ምስ ኬንያ ንበሎ ዝፍጠሩ ዘለው ርክባት እዚኦም ኩሎም ኣብ ክልተ ኣው ረብሓ ክልቲኢኻ ተሓጋጊዝካ ብትዓብየሉን ናይዚ ከባቢ ቀርኒ ኣፍሪካ ንብሎ እውን ውሕዝ ዝኾነ ጸጥታ ድሕነትን ክለ ምግባር ናይ ባዕላ ዝኾነ ግደ ኣለዋ ኢልካ ክትወስዶ ትኽእል ኢኻ ትርክብ ብፖለቲካ ብቁጠባ ብማሕበራዊ ከይዱ
كم بهاجي إثيوبيا دلت بهاجي رأي أفريقيا 20 نولو أفريقيا كم حدا يونايت هاجر خوينا تقوم له من قد سلازه اللي زي بقت أنا متأثرنا بالخا زي بإيكونومي تجورو إنتجريشن خيدنا بحدا وهدت كخدز خيل مقانون نأمنت إثيوبيا بحيل إلكتريك نولو بماي نولو بخلوت نجارات دم مسجورة بتاجرات نعم ناس مش جوتي زلوا ركب كم حدا موديل تغيير كوسد زخليو جوتي بزي كا إثيوبيا تنور له هنا تاتي لنحزي إثيوبيا نجوتي غرور خوينا تنور له حجازي تا خوينا تنور له مرأية تاتلومو دبلوماسينا عن توزل خيا عودوا الناس فعل خرزلو أبريكس له تواسقو أبكالوتهم زلوا من قصقاسات زيهم بملوم إثيوبيا نا فولي مدرخنا وسدوا زلوا وصيتات يوم ميلكا موسادي كاليفيش الوقت زي تلعل نجاراته كله يخليهمو توسع دلوقتي صبوا الله عبش من الوقت كم حدا ناي نتم مغيرو توعيلو كوسر زخل أو زناي قروا معلت كوزم نوعلهم زلنا يعني دبلوماسي زلاي الكالو وسد ناي إثيوبيا ناي أمريكان ركبيو من الوقت ون زي ركب إثيوبيا ناي أمريكان 100 أستات حدا كفل زمن ويد ما حدا 120 عامتات زغصرة ركب الله كابعات من اللي جميرو يتركب مسي أمريكان إثيوبيان بتعاملنا عم بمصي توهيلو زوسد عاوز قروا معلتي حدا جزء بزلو بوليتيكاي وترتات كذا حلي خلي حدا جزء ما حدا يخلي خزد ما عاوزنا قروا معلتي بمستر قدات وصاي دكتور جيديون تيموثيوس استمر حق وجد له أمريكا خيدو زي تكايدو إذا توصل حسم معناتها الله زي نزي قرني أفريقيا راح زي كون الزوات راح زي كون كم عالمون حدش معرف سخفت يتوهيلو ترى بتعمي زيناي ناي نكابا ديسكشن تغيرو ابسم معنا توصيحو بسم معنا تفراريمم استفالاليلو اغاطامي نيرو ازين تايو ኢትዮጵያን አሜሪካን بزخونه አጋጣሚ ብናይ ውሽጣዊ ናይ ኢትዮጵያ ጸገማት አሜሪካ ብዕሊ ኢትዮጵያ ልተዕልዎም ማዕቀባት ነይሮም እዚኦም ንምልዓልውን ብዝኽእል ባይታ ዘንጸፈ ኢልካ ውሳድ ይኽእል ብፍላይ ኣብቲ ናይ ጸጥታን ድሕንነትን ኣብ ዝቐርኒ ዘሎ ኣብ ኢትዮጵያ ዘለዎም እምነት ሰፊሕ ምስ ምዃኑ እዚ ድማ ተሓጋጊዝካ ዝለቕ ጸገም ምዃኑ ኢትዮጵያ እንድሕር ሒዝካ ክሕለፍ ዝኽእል ምዃኑ ናይ ኢትዮጵያ ረብሓ ዝተሓልየሉ ኣሜሪካ እውን ምስ ኢትዮጵያ እዚኦም እንድሕር ትሕሊ ኮይና ስጡም ርክብ ሒዛል ትቕጽለሉ ምዃና ውዕል ዝተፈራረሙሉ ወይም ድማ ዝተስማዕምዑሉ ጉዳይ እሞ ምናልባት እዚ ናይ ኢትዮጵያ ናይ ኣሜሪካን ሓድሽ ምዕራፍ ዝኸፈተ እዩ ኢልካ ዝውሰድ እዩ ዘይ ምግላጽ ኣብዚ ናይ ዲፕሎማሲ ናይ ዝሰሙን ድማ ዓብይ ጉዳይ ስለ ዝኾነ ስለዚ ታይቶም ሓደ እቲ ብቁጠባ ዝተባሃለ ዓብይ ምትእስሳር ዝፈጥር እዩ ካብኡ ናይ ሰላምን ድሕነትን ናይ ጸጥታ ኣሎ ብንግዲ ኣሎ ኣብ ብፍላይ ምስ ናይ ኢትዮጵያ ናይ ውሽጣዊ ጉዳያት ተተሓይዞም ኣብ ልዕሊ ኢትዮጵያ ተነቢሮም ዝነበሩ ንምልዓል እውን ቶም ናይ ምስ ንግዲ ተተሓይዞም ናይ ኣጓ እናወልና ንጽውዖም እውን ካልኦት ማዕቀባት እውን ወይም ካልኦት ኣብ ኢትዮጵያ ቅር ዘብሉ ተፈጢሮም ዝነበሩ ጸገማት እውን ንምልዓል ዓብይ ባይታ ዘንጽፍ እዩ ተባሂሉ ዝውሰድ እዩ ስለዚ ኢትዮጵያን ኣሜሪካን ኣብ ሓድሽ ምዕራፍ ናይ ዲፕሎማሲያዊ ርክብ በፂሐን ኣለዋ እዚ ድማ ዓብይ ብራኸ ዲፕሎማሲ ኢትዮጵያ ብፍላይ ከም ሃገር ኢትዮጵያ ትሪኦ ተለኻ ዓብይ ዲፕሎማሲያዊ ከስቢ ኢልካ ናይ ዝሰሙን ዓብይ ዲፕሎማሲያዊ ርካቦት ኢልካ ትወስዶ ትኽእል እዩ قرم من البعض فسا نفت خلوا أي من قصاص إثيوبيا تفرز بالزعبة قدم مقدنا أنطونيو غوتريز بإثيوبيا مسيوم عدة بزجور لهم زي دبلوماسية أساسيرو زتزاروا زحلفوا ملأخت نيرهم بسلز ولا ملأختي تقطعتلتنا من البعض نزل ملأخت زي تقطعتلهم كن ملاسينا كن انقدو ኢትዮጵያ ወናኒት ብርክት ዝበሉ ስልጣነታት እያ ኸዚ ዝረአ ዘሎ ምዕባለ ኢትዮጵያ ካብ ዓለም እታ ቅልጡፍ ዕቤት ካብ ዘመዝግባ ዘለዋ ሃገራት ዓለም ሓንቲ ክትኸውን ገይርዋ እዩ እዚ ፍጹማዊ ሕሉፍ ታሪኽ ንፍጹም ብሩህ ተስፋ ምዕባለ መጻኢ ኢትዮጵያ ባይታ ዘንበረ እዩ كمت كقلت صنعكم من البات زناي أنتونيو غوتريز ملأخت تقطعتلنا مسينا لنا زبلوا كاو من البات تملكتنا بدم بسمع مكون قليل إثيوبيا خنديناي أنا ون إجامي كوفي لا إزبل بقرات النت قلنا إثيوبيا تتوقف زبلوا زقلوا تناي معبال إثيوبيا ون نقص التصفى زلون خلوا تعتاتون تمثال كون خمسغل بعين مسكرنا زهولو نجري منافق خلا أجندا نسكر قرر كلا جنانا من البعض مقصقاس إثيوبيا تفريز ولي قوون فيش كم تفلتوزي لو مقنا كم حدا عوي أجندا مينستر إندستري بعويو ناس على توزمات صعيد مقصقاسي تنحليو تجميرو خلت 3 عامات غير الله مقصقاس إثيوبيا تفريز ول كم وفري كم موتو
حزب من قصقاس كاب جمر خلته 3 عامات غيرلو كم علامه حزب وستل على قدات مجمرا كصرحمو نافتهم زرزر نغرات تايم ترخيهم لزل نغرات ما كنريو من فتينا كم علامه حبراو صقم فريتي اندسترين مفتاح تبايل زينا ኢትዮጵያ ተፍሪ من قصقاس جميرو حبراو زخونه صقم له حبراو صقم كدكلنا كاب محدرا جميرو ناي بيروكراسي محدرات له ناي انفستمنت جغرات له ناي مسرته لمعات صقمات له زي حبراو نولو ناي زوم افريت نولوم اندستري نز صقم زين مئلاي تبايلو كم حدا من قصقاس موفمنت ኢትዮጵያ ተፍሪ ዝብል من قصقاس كم تجمره كم حدا علامات تغيرون كم زوسديت وانا ملختو قلاي نزفر زلاقن مچون زخونه مدلادل مفتاري وانا علامو مغنياتو نخدو زلنا ناي لمعات كعزو خيدو نا اندستري زخر سلازخونه نز مدلادل زي زلاق زخونه مچو قنتات مفتاري زناي من قصقاس ኢትዮጵያ ተፍሪ وانا علامو قالي من لعلت زفر بمفتار زحش فريات مفراي تودادار زخونه فرياي مسكالوت هاجرات كومبيت كيرخا اب عداق علم سيرخات اتو العدل زفتر خناتات مفتاريت سالساي علامه رابع علامه افتزفر زنبره بهال سرح مقيار زوليام لالبات فيش مسكوريدر لما تاساس يور تعذب كايوم اب سرح را خايوم نغرات كل يخليوم قدم حزب ኢትዮጵያ كم هاجر بدي سوان ولا ملا ኢትዮጵያ ناي سرح بهالنا شو من ساعه سريحه معراف زبل بهاري نيرو حزقن 24 ساعات السرحلو خناتات يتفطر زلو ولا كوا بشيفت تخونه 24 ساعات كن سبات السرحلو عدلنا تفطره مصيلو عرفت زيولو ريستلس بزخونه منقدي سرح السرحلو زي حدفت ناي اندستري ون زلو ناي سرح بهالنا تاي مغبار مغير اندستريات ببهاريهم ارغص 24 ساعات يمسرو يعرفون اندستريات فابريكاتات ببهاريهم 24 ساعات يمسرو ببزعات يوم فلاي توم عبيت انه لهم اندستريات 24 ساعات يمسرو قدما كم ኢትዮጵያ من قصقاس تفري ازناي سرح بهالنا ون فصيم خا مقيار زبل كم حدا عبي علامه ينو بزي دما استرخو بركز ول وصيታት ለው ካብዚኦም كم هاجر ببرك عالم ተወዳደርቲ ዝኾኑ ምህርታት ምፍራይ كم ተቃله ጅማሮታት ለው ካብ ወጻይ ነፍሪም ዝነበርና ኣብ ዓውሽቲ ዓዲ ምትካ ዝተጀመረሉ ኩነታት ለው በዚ من قصقاس ካው ሓሊፉ ሜዲን ኢትዮጵያ ዝብል ብራንድ ቡን ببرك عالم نمللاي زغبر زله صعرታት ለው ምናልባት ሪኢኻ ትኾን ካዚ ስማርት ዝኾኑ ስልክታት ውን ሜዲን ኢትዮጵያ ዝብል ሲያመታትና ተዋው መጽሎ ምናልባት ሕዚ ከም መባእታ ብርክ ተገይሩ ዝወሰደብቲ ስልክ ተሪናዮም እዞም ናውታት መጽዮም ዝገጣጠምሉ ዕድላት የለው እዮም ኣብ ቀጻሊ ግን ተስፋታ እዩ እዚ ናይ ምግጣም ስራሕቲ ተሪፉ ፍረ ሃፍቲ ውን ሮ ማተሪያል ንብረውን ጥረ ሃፍቲ ንብለውን ኢትዮጵያ ብበዝሒ ስለ ዘሎ ኢትዮጵያውያን በዓልቶም ነዚ ሃፍቲ እዚኣትዮም ዘፍሪሉ لكع مستم عبيت نولم كامبانتات علمون زودادر العدل مفتاري خيد علامامو ميدين ኢትዮጵያ ዝብል ሽም ببرك عالم تفلات كخونه مغبار እዚ ከም ሓደ ዓብይ ውጽኢት ተገይሩ ዝተወሰደ እዩ ኣብ ቁጠባ ዕብየት ዓብይ ግደና ወፍየ እዩ ኢንዳስትሪ ሕዚ ካብቲ ቅድም ሕዚ ዝነበሮ ናይ ብጽኢት ሚእታዊ ሓፍና በለ መጽ እዩ ብምክንያት እዚ ኢትዮጵያ ተፍሪ ዓበይት ነገራት እናተፈጠረ ስመጽ ዘሎ خالي بركز زول عبيتي بعبرك عالم زفلت كومبانيات ون ابز من قصقاس ينامصو باكزيبشن نولو بتمكرو محلاف نولو بعود الرئي نولو بسيمبوزيوم نولو እና ተሳተፉ ዝመጽሉን ልምዲ ተሓደ ካብ ተሓደ ዝላወጥሉ ዕድል ናፈጠረ መጽዩ ከም ሓደ ዓብይ ውጽኢት ተገይሩ ዝፍጠር ኢልካ ተወስደ ኢኻ خالي ድማ ዓብይ ንሕንሕ ውን ናፈጠረ መጽዩ افريت حيلتات ابز مدرخ يكرخب كلو تحده كاب تحده بليصون مسرح زغورو ناي نحنح منفسون ان عبيكم زمصه كم حدا عبي غداي توسيدي خالي شرف وصاونه معباي ناو عال زخونه غدنا مصي ኢትዮጵያ بشرف وصا بتدغاغامي تساغر مستمبارا ابز غداي زون عبيت لوطات تريم يوم بدمر جن بزوفري ومن لعل تغيرو لعل 140 مليون دولار كاب نغد وصاي استرخبل عدل له تعاصيم زنورو لعل 395 لعليهم زخونو افريت فابريكاتاتون بسناي سمين ኢትዮጵያ ጋጥም ዝነበረ ኩናት ካልኦት ጸገማትን ተዓጽዮም ዝነበሩ ፋብሪካታቱን ናፍሪያት ከም በሐድሽ ዘኣተውሉ ዕድል ተፈጢረሎ ልዕሊ 217 ዝኾን ድማ ናብ ስራሕ ሙሉ ብሙሉ ክምለሱ ኢሎም እዮም ካብቶም ተዓጽዮም ዝነበሩ ኢልካ ሙሳዲ ካልዩ ኣብ 2013 ዝነበረ ዓቕሚ ምዕባይ 47 ሚእታዊ ነይሩ ኣብ 2016 ናብ 56 ሚእታው ከቢሉ ሕዚ ድማ ካብ ብዛይደ ኣብዝ ሓሸ ብርክ ከም ዘሎ እቶም መጽናዕታትን ውጽኢታትን ዘርዩ ካብ ወጻእ ዝኣቱ ዝነበሩ ልዕሊ 1.9 ቢልዮን ዶላር ዋጋ ዘለዎም ሃፍቲ ድማ ብዓዲ ውሽጢ ክትክኡ ኢሎም እዮም እዚ ናይቲ ምንቅስቃስ ዓብይ ለውጢ ልዕሊ 74935
ቶን ዝኸውን ድማ ፍርያት ሰደድ ምግባር ተኻኢሉ ኢና ወጻኢ ካብዚ ክንደይ ናይ ዝኣክል ቅርሺ ኣትዩ ዝብል ንምግማቱ ተመልከትና እውን ዝኣብዩ ይመስለኒ እሞ ፍስሓ ምናልባት ዜርዜሩ እዚ ናይ ምንቅስቃስ ኢትዮጵያ ትፍሪ ዝብልናዮ እንቶም ዓንቶ ፀርሖም ፀናኹ 5 ፒላር ዕላማታት ገይሩ ዓብይ ለውጥ እናተርእየሉ ዘሎ ምንቅስቃስ ጌርካ ዝውሰድ እሞ ኢትዮጵያ ከም ሃገር ኣብ ኢንዳስትሪ ድማ ፍሉይ ትኩረት ጌራ ትሰርሐላ ምናልባት ከም ትፈልጦ ድማ ሕዚ ሕርሻ ዝመርሖ ናብ ኢንዳስትሪ ዝኸድ ዝገርሖ ፖሊሲ ኢና ንኽተል ነርና እዚ ናይ ለውጥ ንብሎ መንግስቲ ግን በዞም ክልተ ዓውድታት ጥራሕ ሓፂርካ ተምፅኦ ዕብየት ብዙሕ ክኽድ ስለ ዘይኽእል እዞም ኣማራፅታት ንዕቢሉ ሓደ ኢንዳስትሪ ይዕብይዎ ዘሎ ካሊእ ከምቲ ዘሎ ነይሩ እዩ ኢንዳስትሪ ሕርሻ ነይሩ ካሊእ ቱሪዝም ተወሲኽሉ ኣሎ ኣይሲቲ ተወሲኽሉ ኣሎ ማዕድን ተወሲኽሉ ኣሎ እዚኦም ኩሎም እዞም 5 ተመረፁ ዘፈራት ጌርካ ናብ ለውጢ ናብ ብራኸ ምምፃእ ይካየል ዝብል ነገር እዩ ዘሎ ምናልባት ፍሽ ኣብኡ ትውስኸሉ ነገር ተልዩ ዕድል ክበካ እሞ ዛዕባና እናዛዘምና ንኸድ ጽቡቕ ኣብርሽ ከዚቲ ብቀንዱት ናይ ኢትዮጵያ ተፍሪ ዝበሃል ምንቅስቃስ ወይም ድማ ወፍሪ ናይ ኢትዮጵያ ፍርያታት ምፍላጥ ምልላይን ዕዳጋ ምትእስሳር እዚኦም ኣብ ኢትዮጵያ ጥራሕ ዘይኮነስ ኣብ ካልኦት ዓለም ኣፍሪካ ወሃጉርና ክላለዩ ምግባር ዕዳጋ ምትእስሳር ምፍጣር ወሳኒ እዩ ምስቲ ንገብሮ ናብ ኢንዱስትሪ ንገብሮ ሽግግር ወሳኒ ዝበሃል ምዕራፍ እዩ ምክንያቱ ኢትዮጵያ ተፍሪ ክትብል ከለኻ ኢትዮጵያ ናይ ባዕላ ፍርያት ክትሕዝ ናይ ባዕላ ብራንድ ዝኾነ ወይም ድማ ናይ ባዕላ ናቴል ትብሎ ፍርያት ከተፍልጥ ከተፍሪ ክትኽእል ኣለዋ ኩሉ ግዜ ኣብ ናይ ወፃኢ ዓድታት ወይ ኣብ ናይ ዝማዕበሉ ዓድታት ፍርያት ተቐባሊት ክትኾን የብላን ሓደ ንባዕላ ፅግዕቲ ካብ ፅግዕተኝነት ክትላቐቕ ኣለዋ ሓደ ንባዕላ ኣብዚ ዘሎ ኮንሰፕሽን ወይ ድማ ኣብዚ ዘሎ ጠለብ እዞም ዕዳጋ ዝመልእ ክኾን ኣለዎ ብበዝሒ ብፅሬት ማለት እዩ ካብኡ ሓሊፉ ድማ ፅሬቱ ዝሓለወ ምስ ናይ ካልኦት ዓለማት ፍርያታት ተወዳዲሩ ኣብ ካልኦት ዓለማት ድማ ፍርያትና ክሽየጥ ዝኽእለሉ ዕድል ንምፍጣር ዘኽእል ባይታ ዘትሕዚ ተባሂሉ ዝውሰድ እዩ ከምቲ ቅድም ትገልጾ ነበርካ ኣብርሽ እቲ ናይ ዝነበሩ ፀገማት መሕነቆታት ከዚ እውን ዘይተሰገሩ እቲ ናይ መሰረተ ልምዓት ናይ ዕዳጋ ምትእስሳር እታወታት ሕፅረት ዝበሃሉ ብዙሓት መሕነቆታት እዮም ነይሮም ስለዚ እዚኣቶም ንምፍታሕ መጀመርያ እቲ ኣፍራይ ዝበሃል ናይ ኢንዱስትሪ ካብ ንእሽተይ ናይ ኢንዱስትሪ ጀሚሩ እስካብ ዓበይቲ ዘለው ፀገማቶም ንኽፍለጥ ኣብ ሓደ ዝተኣከበ ወይ ድማ ኣብ ሓደ ተኣኻኺብካ ምልላይ ኣብ ሓደ ተኣኻኺብካ ፀገማቶም ምክፋል ግድን እዩ ኣብቲ ሓደ ዘሎ ኣብቲ ሓደ ለየለ ክኾን ይኽእል እዩ ኣብቲ ሓደ ዘሎ ኣብ ካሊእ ዝጎድል ነገር ክህሊ እቲ ናይ ዕዳጋ ምትእስሳር ከም ዘሎ ኮይኑ ግን እቶም ዘለዎም ፀገማቶም ድማ ተሓደ እንተሓደ ክመልአሉ ዝኽእል ሕዚ ንኣብነት ናይ ቅድም ተልዕሎ ነርካ ናይ ሞባይል ፍርያታት ኣብ ዓዲ ውሽጢ ንምግባር ፍርያት ክተፍሪ ተኮይንካ ስማርትፎን ብግዴታ ኣብ ሓደ ትካል ወይ ሓደ ከባቢ ኩሉ ዓይነት ናይ ሞባይል ጥራቅሓ ክርከብ ይኽእል ኢልካ ክትወስደ ይትኽእልን ግን ካብ ዝተፈላለዩ ከባቢታት ዝተፈላለዩ ዓይነት ጥራቅሓ ወይ ዝተፈላለዩ እታወታት ወሲድካ ሞባይል ከስርሕ ዝኽእል መስርሕ ንምርቕ ኩሉዮም ንምርኻብ ብዘኽእል መልክዑ ንክስራሕ ዘኽእል እዩ ስለዚ ከምቲ ንፈልጦ ቴክኖሎጂ ዝጠልቦ መዓት ብዙሓት እታወታት ይጠልብ እዩ ብፍላይ ካብ ማዕድናት ካብ ዝተፈላለዩ ናይ ከርሰ ምድሪ ማዕድናት ይጠልብ እዩ ስለዚ እዚኣቶም ወፂኦም ኣብ ጥቕሚ ንኽውዕሉ መንታይ ኣስሪሑ የቕርብ ዝብል እዚ ቅድም ክብል ኣብ ኢትዮጵያ ተመኪሩ ነይሩ እዩ ናይ ኣሰምብሊንግ ስራሕትታት ኣብ ካልኦት ከባቢታት ይስርሑ ዞም ጥረቕሓ እሞ ዋላ ኣብ መኪና ክትውሎ ትኽእል ኢኻ ዋላ ኣብ ካልኦት ናይ ሞባይል ናይ ካልኦት ቴክኖሎጂ ስራሕትታት ኣብዚኦ ኢትዮጵያ መፂኻ ክገጣጠሙሉ ዝኽእሉ ዕድላት ነይሩ እዩ ኢትዮጵያ ዘይትሰርሖም ግን ኢትዮጵያ ትገጥሞም ሕዚ ካብኡ ሓሊፍካ ኢትዮጵያ ባዕላ ክትሰርሐሎም ትኽእል እውን ዕድል ንምፍጣር እዚ ከምዚ ዝበለ ናይ ኢትዮጵያ ተፍሪ ዝበሃል ምንቅስቃስ ሙቭመንት ወሳኒ ኢልካ ክውሰድ ይኽእል እዩ ስለዚ ኣብ ውሽጢ ዓዲ ዘሎ ናይ ፍርያት ናይ ጠለብ ስፍሓት ኣሎ እዚ ብዝመልእ መልክዑ ፍርያታት ካብ ደገ ዝመፁ ዝነበሩ ኣቕሪኻ ኣብ ኢትዮጵያ ብናይ ኢትዮጵያ ናይ ውሽጢ ፍርያት ንኽትካእ ዘግብር ሓደ ካልኣይ ኣብ ኢትዮጵያ ዝተፈረዩ ብፅሬት እንድሕር ተፈርዮም ካብ ናይ ውሽጢ ዓዲ ጠለባት እውን ዝተርፍ ተሃልዩ ንደገ እውን ወሲድካ ሸይጥካ ሸርፍ ወፃኢ እውን ትረኽበሉ ትኽእል ብጣዕሚ ከምቲ ትብሎ ዝነበርካ በብዓመቱ እናወሰኸ ዝመፅእ ዘሎ ሸርፍ ወፃኢ ኢትዮጵያ ፍርያት ዝለኣኸቶም ትረኽቦም ሸርፍ ወፃኢ ወይም ድማ ገንዘብ ኣሎ ስለዚ እዚ ድማ ንቁጠባ ኢትዮጵያ ንቁጠባ ሃገር ዓብዪ ብፅሒት ዘለዎ እዩ እቲ ናይ ዕዳጋ ምትእስሳር እውን ከምቲ ዝነበርና ኢና ኣብኡ ዘለው ጥራሕ ኣይኮነን ኣብ ኢትዮጵያ ውሽጢ ጥራሕ ዘለዎ ኣይኮነን ካብ ዝተፈላለዩ ክፍለ ዓለማት ኣብ ኢትዮጵያ ኢንቨስት ዝገብሩ ሰብ ሃፍቲ ኣሎ ኢንቨስተራት ኣሎ ኣብዚ መፅኦም ፍርያቶም ዘርእሉ
ዕዳጋታቶም ጠለበቶም ኣገልግሎቶም ዘቕርብሉ ኩነታት ኣሎ እዚ ግልጋሎት እዚ ፍርያት ኣብዚ ክርአ ከሎ ካብ ዝተፈላለዩ ክፍለ ዓለማት መፅኦም ድማ ኣብቲ ኤግዚቢሽን ዝሳተፉ ወይ ኣብዚ ኤክስፖ ዝሳተፉ ኣለዉ ሶ ናይ እዚኣቶም ፍርያት ክጠልቡ ዝኽእሉ ንንባዕሎም እውን ክተኣሳሰሩሉ ዝኽእሉ ሓደ ልተሓደ ተመጋጋቢ ኮይኖም ክወፅሉሉ ዝኽእሉ ዕድል እውን ዘመቻች ኢልካ ምውሳድ ይከኣል የብርሽ ቱ ፍርያት ቅድሚ ሕዚ በዝሒ ጥራሕ ኣፍሪካ ወይ ድማ ፅሬት ዘይብሉ ኣፍሪካ ዝግበር ዓይነት ናይ ፍርያት ምንቅስቃስ ዘላቕነት የብሉን ንግዚያዊ ክኾን ይኽእል እዩ ግን ዘላቕነት የብሉን ካብ ግዜ ናብ ግዜ መጀመርያ በዝሒ ክህልየካ ክእል ኣሎ እቲ ዝነበረካ ድማ ናብ ፅሬት ንዓወኻ ኢኻ ትኸድ ፅሬት ናመፀት ትኸድ ተሎ ድማ ጠላዊኡ ደላይኡ ብዙሕ እናኾነ እዩ ዝኸድ ስለዚ ካብ ውሽጢ ዓዲ ፍርያት ሓሊፍካ ፅሬቱን በዝሑ እናመሓይሽካ ብዝኸድካ ቁፅሪ ኣብ ዓለም እውን ተጠላብነትካን ተባሃግነትካን እናወሰኸ ዕዳጋኻ እውን ብኡ ልክዕ እናሰፍሐ ኣብ መላእ ዓለም ክኾን ይኽእል እዩ እሞ እዚ ናይ ኢትዮጵያ ተፍሪ ዝብል ምንቅስቃስ ወሳኒ ግደ ኣለዎ ንግዲ ኣብ ኢንዱስትሪ ዝብል ርእይቶ ንምሃብ እዩ ትክክል ያፊሽ በዋናነት እዘን ኣብዚ ናይ ኢትዮጵያ ምፍራይ ተረኸበ ውፅኢት ብቐጻልነት እውን ተጠናኺሩ ከም ኣንፈት ክኸዶ ዝደለየ መንግስቲ ልዕሊ ኩሉን ቅድሚ ኩሉን ንልእኾም ጥራሃፍቲ ጥራሕ ካብ ንልእኽ እታወት እናወስኽና እንትንልእኾም ዝሐሸ ቫሊ ይህልዎም ዝብል ነገር ከም ሓደ ኣንፈት ዝተሓዘ እዩ ካሊእ ካብ ወፃኢ ዝመፁ ምህርትታት ድማ ኣብ ዓዲ ውሽጢ ምትካእ ዝብል ከም ሓደ ዓብዪ ኣንፈት ዝሓዘ እዩ እዚ ብዙሕ ዝኾነ ረብሓታት ስለ ዘለዎ እዩ ኣብ ትረኽቦ ሸርፊ ይኹን ኣብ ትረኽቦ ሃፍተገነት ይኹን ናይ ባዕሉ ዝኾነ ፀብለልታ ስለ ዘለዎ ኣብዚኦም ትኩረት ምግባር ዝብል እዚ ናይ ኢትዮጵያ ተፍሪ ካብ ዝረኸበሎም ዓበይቲ ውፅኢታት እዮም ኢልካ ምውሳድ እዩ ብድምር ምናልባት ዘለና ሰዓት ንሎሚ ዝነበረና መደብ በዚ ተሰናብትና እንታይ ይመስለካ ግርብ እዚ ኸበርኩም ተኸታተልቲ መደብ ማኣዲ ዘተ ንሎሚ ሓሪናዮም ዝነበርና ክልተ መሰረታዊ ዛዕባታት ጌርና ምሳኹም ሓሳባት እናተላወጥና ፀኒሕና ኢና ነዚ ሓሳብ እዚ ሒዝናልኩም ዝቐረብና ድማ ኣነ ብርሃን መስኳሉ ከም ድማ መሳርሕተይ ፍስሓ መብራህቱ ነርና ኣብ ቀጻል ስሙ ድማ ካልኦት ዛዕባታት ሓሪና ብተመሳሳሊ ዛዕባ ክንራኸብ ኢና እንተን ሎሚ በዚ ክንሰናበተኩም ሰላም